زي دمس بوليس إيرترايوس حكينا خنكس إلى الوطن حزب بوليس سلام خصفنا حكينا خنكس إلى الوطن حزب بوليس دمس بوليس إيرترا بهزبا وركبات بوليس إيرترا وتر سنبات كاب ساعات 10 كساب 10 فرقان كلمة قطري يقرب كوينو سولس مشات ساعة شمونته أبريديو زارا زدقم مدبيو أبرحكم قربان بمخان مدبات سبورت يترا أمكتال تركبو كبران سمعتنا كما يكنيخوم مدباتنا كم توتر سنبت النقربهم نلومون عقم سمعتنا كمهرون كحبرون نخل اليوم زبنا يوم استفادة تحسات مدلاو أبساعتنا ترخيبنا لنا نزل فرق ساعة أنحوت بوغن موهارن تقنيكن مساو من سألنا الشاي تمورسن عاوت عملنا فلما بزينا بوليس كن فيلم مسمر نابا أنبا بزينا سلام كما يتغنيو خبركم سمعتنا نزع للسدالو سومناوي هاجراون زينا بوليس حزنا لكم قريبنا لنا زينا زقرب لكم تسفيت كبري ميكائيل أوش تخل التقنة هيوت 4 سبات زوسودو حدقات ترافيك قاتمهم أبسمرا أوش تخل التقنة مالت كاب حدق 13 سنة هيوت 4 سبات زوسودو حدقات ترافيك كم زكاتمو حلاف مرمرة حدقا بوليس ترافيك زوا ماكر نلوخ دمس بوليس حبيروم تخصاصي تسقاي بينا نقصه بحد سنة ساعة 5 فرعان دحر قطري عربية فرس مريحنا تقعزه أب كبابي ما يباشاول بأجرو يخيد نزنبره ود 34 عامت مصطفى عبد حسن جيشونا يموت قدات كبتصح كله سوساز عدميو قبرتاتيس محصون كحسايكا واننتا ناي كوباني حارات بزخونت ناي حزب مقعزيا اب غدنا تقارلتنا تقعزه بقدميو ببشكليتا زقعز نزنبره قبر اغزابير هبته كيدانه جيشو ناي موت صعبين اوريدلو بزي كازي تخصاصي نبيل نصر الدين احمد اب صلمات بوتا مبراهت زي بلا بشكليتا مريحنا تنقاسقسه اب غدنا هاجر بأجرو صرغيا زسغر نزنبره ممر يوسف ناي موت صعبين اختيلوم 45 زعدميو لاينه تخله ميكائيل زراتينون الكولاو مسستيو قطر سليدا ERC 7 سوسان كلتن مكينانا مرحه اب كباب فيلاجو بقدميو زغعز نزنبره بعل بشكليتا جيچونا يموت غدات اوريدو طنقنا يزوم حدغاتات قدامنت زي مهاب الكولاو مسستي ممرح اب غزي صلمات مبرهت زي بلا بشكليتا ممرح زامسل منبارم كا تحبيروم اتزورده ناي موت صعبين زبزح اب لعل تطقمت بشكليتا مخانو زحبره حلاف مرمره حدغا ترافيك زوا ماكل بشكليتا معركالوت تشكركرت صرغيانا يمتقام مسل كوانتلوا تطقمتا شللتنتا وغيدوم بحقታት ترافيك تقيدوم كخدو ازخاخيروم موتن ماسيتن زسعب عغرغر زفطرو منسيات تقيدوم ابنوز زباسن عفه ممحدار كبابي منخسيتو اب مرعا عغرغر زفطرو 12 تطرطرتي منسيات كم استقيدو مدبر بوليس سنعفه ندمص بوليس حبيروم بمسارات تزبصحنا حبريتات تطرطرتي ب 28 غنبت 2021 كباب ساعات 1 ليتي نخربشون كباسون بمدب عليمم نابت مرعاز كايدو لزنبره سراو استبهال عد بمخاد ابون صنحوم سبات بداربا امانن اباترن كم استسهالوم تحبريت ارديو كم سعبين نايت كونيلوم زفطرو امباغارو ودشان حدن عمت ولد هيمانوت نايزغي بزوردوم مازيتي ابو هوسبيتال سنعفه كحكمو دحر مصنح نصبايتو 29 غنبت كم زعرفون قالوت 4 سبات دما كبيدن قليلن اكلاو مازيتي خمس بصحومن نت غداي كاب زصاريه كجل مرمرتي مرمار تسفا ماريام يمسكن غليصوم بس فحفح كوفيد 19 غفي حوراين غويلان مغبار كلكلن هلوه ابز تطقس عدي ممرحت عيسوم زفصمو تغبار بحق زغصعن نلحلح مقصار ممحدار تخباب زغلحن منبارو زحبر مدبر بوليس سنعفه منسيات ربشان عغرغرن موتن اكلاو ماسيت اندامبر فايدا خمزي ركبو تگنزيبومن غداي كبيد ماصعتي كابز غبرم زي حقاو تغبارات كقطبن اتحساسيبوم اب افعبت ام مكلخال حمام كورونا فيروس زقنع اسمهرو توهيبو نهلو كنوتات حمام كورونا فيروس اب هاجرنان اغبابات مكلخالون زتكوره غسكواسات اب حوس ختما افعبتن كبابيان نزركبو سفلاليو وننت تكالات وهابت اغلغلوت كوهاب كم زقني كم مدبر بوليس افعبت زرخبني حبرتا ارديوم
ኣብቲ ካብ 12 ክሳብ 16 ሰነ ብኣዛዚ እቲ መደበር ካፒተን ዓብደል ኑር ሸሪፍ ዝተኻየደ ጎስጓስ ን10 ወነንቲ ኣብያተ መግቢ ወነንቲ ባርን ሆቴላትን ከምኡ ድማ ኣሳትሚትን 7 ወነንቲ ድኳናትን ዝተፈላለዩ ወሃብቲ ኣገልግሎታትን ዘሳተፈ ምንባሩ ዝተቐሰተ ሓበሬታ ብሓይሊ ዕማም ምክልኻል ኮቪድ-19 ዝወፀ ቅጥዕታት ኣብ ግምት ብዘእተወ ኣገባብ ከም እተሰላሰለ ገሊፆም። ካፒተን ዓብደል ኑር ንዕላማቲ ጎስጓስ ኣመልኪቱ ኣብ ዝሃቦ ሓበሬታ ምስቲ ካብ ግዜ ናብ ግዜ ናሃሩ ዝውስኽ ዘሎ መልከፍቲ ዜጋታትን መንግስቲ ንምክልኻሉ ዝገብሮ ዘሎ ፃዕርታትን ብዝሳነ ወነንቲ ትካላት ወሃብቲ ኣገልግሎትን ካልኦት ዝምልከቶም ኣካላትን ምስ ፖሊስ ሓቢሮም ኣብ ምክልኻል ሕማም ክፃወትዎ ብዛዕባ ዝግብኦም ተራ ንምብራኽ ዝዓለመ ከም ዝኾነ ኣብርሂቡ። ኣብ መወዳእታ ካፒተን ዓብደል ኑር ህዝቢ ኣብ ንጥፈታቱ ብሓይሊ ዕማም ንዝወፁ ቅጥዕታት ኣኽቢሩ ከተግብሮም ከም ዘለዎ ብምዝኽኻር ናብ ገጠራት ዝቐንዐ ተመሳሳሊ ጎስጓሳት ንምክያድ መደብ ከም ዘሎ ኣረዲዩ። ኣብቲ ጎስጓስ ሓላፊት ምቁፅጻር ሕግን ስርዓትን ሓውሲ ከተማ ፍዓበት ወይዘሮ ኣምና ሓምድ ተረኺባ ነይራ። ዝኸበርኩም ሰማዕትና ድሕሪ ዛ ሓፃር መሰጋገሪት ኣህጉራዊ ዜና ኣብ ጓንዳ ዚምባብዌ ኣብ ስርቂ መካይን ዝተዋፈሩ ጥርጡራት ተቐይዶም። ፖሊስ ጓንዳ ኣብ ስርቂ መኪና ከም ዝተዋፈሩን ዝተገልጹ 2 ጥርጡራት ኣብ ትሕቲ ቀይዲ ምውዓሉ ተሓቢሩ። እዚ ኸውን ዝኸኣለ ክሱሳት ብ16 ሰነ ኣብ ቡልዋዮ ዝተባህለ ከባቢ ናቶም ዘይኮነት መኪና ሒዞም ድሕሪ ምርካቦም እዩ። ኣፈኛ ፖሊስ ሃገር ፓውል ኒያቲ ኣብ ዝሃቦ ሓበሬታ ክሱሳት ትምዩን ሰነዳት መኪና ሒዞም ከም ዝጸንሑን ድሒሩ ብዝተኻየደ ምርመራ እታ ፎርድ ሬንጀር ዝዓይነታ መኪና ኣቐዲማ ካብ ደቡብ ኣፍሪቃ ዝተሰርቀት ምዃናን ብትምዩን ቁፅሪ ሰሌዳን ሰነዳትን ናብ ዚምባብዌ ክትኣቱ ከም ዝኸኣለትን ክረጋገጽ ክኢሉ። ፖሊስ ዚምባብዌ ኣቐዲሙ እውን ዋጋ 1 ሚልዮን ባጤራ ናይቲ ሃገር ዝተገመታ ቶዮታ ፎርቹነርን ሬንጀር ሮቨርን ዝዓይነተን 2 መኻይን ካብ ዛምቢያ ሰሪቆም ናብቲ ሃገር ዘእተው 3 ጥርጡራት ኣብ ትሕቲ ቁፅፅር ኣውዒሎም ምንባሮም ምንጭታት ገልጹ። ብዘይ ሕጋዊ ኣገባብ ዶባት ክሰግሩ ዝተረኽቡ 572 ጥርጡራት ኣብ ትሕቲ ቁፅፅር ውዒሎም። ኣብ ዝሓለፉ 6 ኣዋርሕ ዓመት 2021 572 ዘይሕጋውያን ስደተኛታት ብዶባት ሳራዋክ ኢንዶኔዥያ ክሰግሩ ድሕሪ ምፍታኖም ብምክትታል ፖሊስ ኣብ ትሕቲ ቀይዲ ከም ዝኣተው ምክትል ኮሚሽነር ፖሊስ ሳራዋክ ማንቻ ኣታ ሓቢሩ። ብዘይካዞም ኣብ ትሕቲ ቀይዲ ዝርከቡ ጥርጡራት ካልኦት ዘይሕጋውያን ስደተኛታት እውን ካብቲ ሃገር ከም ዝተጠረዙ እቲ ኮሚሽነር ወሲኹ ገሊጹ። ሓላፊ ጸጥታ ምክትታል ዶባት ሳራዋክ ዶክተር ጄምስ ጀኑት ማሲንግ ከም ዝሓበሮ እዚ ተጨቢጡ ዘሎ ዓወት ብሓያል ምቁፅጻር ክፍሊ ኢሚግሬሽን ሳራዋክ ምትሕብባር ፖሊስ ማሌዥያን ካልኦት ትካላት መንግስትን ክረጋገጽ ከም ዝኸኣለ ኣብርሂቡ። ማሲንግ ኣብ መግለጺኡ ከብርህ ከሎ እዞም ኣብ ትሕቲ ቀይዲ ዝኣተውን ካብቲ ሃገር ዝተጠረዙን ሰባት ዘይሕጋውያን ስደተኛታት ንምክልኻልን ተመሓላለፍቲ ሕማማት ንምቁፅጻርን ብዝምልከት ኣብ 1959-63 ከምኡውን 1988 ብዝወፀ ኣዋጅ መሰረት ዝተወሰነ ምዃኑ ኣነፂሩ። ኣብዚ እዋን እዚ ዘይሕጋውያን ስደተኛታት እናዘየዱ ይመፁ ብምህላዎም ኣብ ልዕሊ ሰበስልጣን ሳራዋክ ሓያል ፀቕጢ ፈጢሩ ብምህላው ህዝቢ ኣድላይ ዝኾነ ምትሕብባር ክገብር ከም ዝግባእ ሓላፊ ጸጥታ ማሲንግ ኣዘኻኺሩ። ናይ መወዳእታ ዜና ፖሊስ ኣለም ኮፐር ኣብ 1997 ብዝተፈጸመ ቅትለት ሓደ ኮቴቴ ይቕየድ። ኣለም ኮፐር ኣብ ታሕሳስ 1997 ኣብ ከተማ ራይነ ሕቡራት መንግስታት ኣሜሪካ ንዘጋጠመ ቅትለት ኤሪል ዜኖን ዝተባህለ ኮቴቴ ብዝተኣሳስር ተጠርጢሩ ኣብ ትሕቲ ቀይዲ ከም ዝኣተወ ሰብ መዚ ፖሊስታ ከተማ ገሊፆም። ኣብ ሕሉፍ ሰነዳት ኣኽበርቲ ሕጊ ከተማ ራያን ምርኩስ ብምግባር ብዛዕባ እቲ ኣብ ሓደ መካይን ዝዕሸጋሉ ቦታ ዝተፈጸመ ቅትለት ብዜካ ኮፐር ኣቐዲሙ ቪንስ ሞረ ዝተባህለ ሰብን ኣብቲ ጉዳይ ኢድ ከም ዝነበሮ ዝገልጹ ምንጭታት ሞረ ገብረኛ ኮይኑ ብምርካቡ ን40 ዓመታት ክእሰር ተፈሪዱ ምንባሩ ይጠቕሱ። ብመሰረት ኣብቲ ግዜ ካብ ናይ ዓይኒ መሰኻኽር ዝተረኽቡ ሓበሬታታት ቪንስ ሞረ ንግዳይ ብጥይት ኣብ ዝቐተለሉ ህሞት ኮፐር ብመንጽሩ ደው ኢሉ ምንባሩን ግዳይ ተሃሪሙ ናብ መሬት ድሕሪ ምውዳቑ ቪንስ ሞረ ብመኪና ናብ ወሰንታ ከተማ ወሲዱ ምስታ መኪና ኣብ ዘቃጸለሉ ህሞት እውን ኣብ ጎድኑ ምንባሩ እዮም ዝገልጹ። ኣለም ኮፐር ንጠንቂ ቅትለት ኤሪል ዜኖን ኣመልኪቱ ንፖሊስ ኣብ ዝሃቦ ቃል ግዳይ ብርክት ዝበለ ማሪዋና ዝዓይነቱ ዕፀ ፋረስ ሒዙ ብምንባሩ ቪንስ ሞረ ንዕኡ ንምምንዛዕ ነቲ ቅትለት ከም ዝፈጸሞ ብምግላጽ ንኤሪል ዜኖን ብሂወት ከሎ ኣብ ውሽጢ መኪንኡ ብሓዊ ኣቃጺሎሞ ከም ዝኸድዩ ነቲ ኣረሜናዊ ተግባራቶም ንድሕሪት ተመሊሱ ዝገልጾም። ዝኸበርኩም ሰማዕትና ነዚ ዕለት ዝተዳለወ ሰሙናዊ ሃገራውን ኣህገራውን ዜና ፖሊስ በዚ ተፈጺሙሎም ዝተረፉ መደባትና ንሓድገኩም ሰሰናዩ። ገለገለ ህጻናት ብሰንኪ ምስ ወለዶም ይህን ሚሂን ዘይምባሃልን ኣፍልቶ ኣብ ትራፊካዊ ምንቅስቓስ ዘይምህላዎምን ኣብ ሓደጋ ዝበፅሑ ኣይሰኣንዮም። ስለዚ ድሕነቶም ንምሕላው ቅድሚ ኩነት ኣፍልጦ ክንህቦም ይግባእ።
ካብዚ ብምብጋስ እምበኣር ኤርምያስ ኣስፋ ንህፃናት መገዲ ድሕነት ምምሃር ካብ ሓደጋ ምድሓን እዩ ኣብ ትሕቲ ዝብል ኣርእስቲ ጽሑፍ ኣዳሎ ዓወት ጣዕመ ከቕርበ እዩ። ህፃናት ዝረኣይዎን ሰምዕዎን ንምትግባር ልዑል ድሌት ከም ዘለዎም ብመጽናዕቲ ዝተረጋገፀ እዩ። ስለዝኾነ ኸኣዩ ዝያዳ ጥንቃቐን ምክትታልን ክግበረሎም ዝግባእ ዝፃወትሉ ውሕስ ቦታ ዘይመርፁ ምስ ምዃኖም እውን ብዙሕ ግዜ ንሓደጋ ክቃልዑ ይረኣዩ እዮም። ሓደ ካብቶም ንህፃናት ንሓደጋ ክቃልዑ ዝኽእሉ ተርእዮታት ተሽከርከርቲ ዝመላለሳሉ ጎደና ኩዕሶ ምፅዋት እዩ። ኣብ ጎደና ኩዕሶ ብዝፃወትሉ ግዜ ኣቓልቦምን ሓሳቦምን ኣብ ምፅዋት ኩዕሶ ጥራይ ስለዝኸውን ካብን ናብን ዝመላለሳ ተሽከርከርቲ ብዙሕ ኣይርህቡለንን እዮም። በዚ ምክንያት እዚ ድማ ንሓደጋ ቁልዓት ይኾኑ። ገለ ህፃናት ካብ መንበሪ ገዝኦም ተላኢኾም ብፍጥነት ጽርግያ ክሰግሩ ይረኣዩ እዮም። ኣብ ከምዚ ህሞት ዘይሓስብዎ ሓደጋ ከጋጥሞም ይኽእል እዩ። ስለዚ ካብ ዘጋጥሞም ሞትን መቕሰልትን ንምድሓን ህድእ ኢሎም የማነ ፀጋሞም ማሰብ ኢሎም ጽርግያ ክሰግሩ ከም ዘለዎም ምምዓዶምን ምሕባሮምን ኣድላይ እዩ። ብዘይካዚ ካብ ቀጽሪ ቤት ትምህርቶም ክወፁ ከለዉ ኣብ ማእከል ጎደና ምስ ብፀቶም ብዝለዓለ ፍጥነት ክጓዩ ንዕዘብ ኢና። ኣብ ከምዚ ህሞት ጠንቂ ሓደጋ ይኾኑን ንዝሓለፋ ተሽከርከርቲ እውን ስለዘፀጉሙን ካብ ምዝውታሩ ክቁጠቡ ተራ ወለድን መምሃራንን ልዑል ክኸውን ይግባእ። ኣብ ማእከል ጎደና ክልተ ሰለስተ ኮይንካ ብሽክለታ ምዝዋር፣ ኣብ ዓንዲ ኤሌክትሪክ ፓሎ ኩዕሶ ኣሲርካ ምፅዋት ገለ ካብቶም ክፍጾሙ ዘይብሎም ምዃኖም ንህፃናት ኣብ እንህቦ ኣስተምህሮ ትራፊካዊ ድሕነት ምዝኽኻር ኣገዳሲ እዩ። መፍትሕ መኪና ንትሕቲ ዕድመ ገዲፍካሎም ምኻድን ንኽዝውርዋ ምፍቃድ እውን እቲ ካልእ ጠንቂ ሓደጋ ዝኸውን ዘሎ እዩ። ብታህዋኽን ናህርን ክመርሑ ምስ ዓንዲ ኤሌክትሪክ ሽባኸን መንደቕን ዝላተሙ ከምኡውን ንኣጋር ተጓዓዝቲ ገጪኦም ማህሰይቲ ዘስዕቡ ውሕዳት ኣይኮኑን። ነዚ እውን ወለዲ ከነስተፍለሉ የድሊ። ስለዚ ናይ መጻኢ ብሩህ ተስፋ ዝኾኑ ህፃናትና ብሓደጋ ከይኩለፉ ኣብ ድሕነትን ሓደጋን ዘለዎም ኣፍልጦ ክብ ንኽብል ብቐጻሊ ኣስተምህሮ ከነንቅሖም ይግባእ። እዚ ከዓ ወለድን ህፃናት ደቆም ካብ ገዛ ናብ ቀንዲ ጎደና ሒዞሞም ብምውፃእ ብተግባር መሰጋገሪ ኣጋር ከርእይዎምን ኣብ ጽርግያ ተሽከርካሪት ከም ዘየላ ኣረጋጊፆም ክሓልፉ ከም ዝግብኦም ክምህርዎምን ይግባእ። ኣብ ከተማ ከነዛውሮም ከለና መልእኽቲ ኣብ ጎደናታት ተተኺሎም ናይ ዘለዉ ታቤላታትን ኣብ መሬት ተሓንፂፆም ዝረኣዩ ምልክታትን ሓደ ብሓደ ከነረድኦም ይግባእ። ከመይሲ ንህፃናት ብዛዕባ ድሕነት ምምሃር ካብ ጠንቂ ሓደጋ ምድሓንን ህይወቶም ውሕስነት ንኽህልዎ ምሕጋዝን ስለዝኾነ ኣብ መደብ ምክልኻል ግብን ካብ ጎረቤቱ ምስ ዝተረቐ ጡርጡር ከሳሲትን ምርማርን ዝተኻየደ ቃል ሕትት ብኤርምያስ ኣስፋ ተዳሊሎ ንሙሉእ ትሕዝትኡ ንከታተል። መብዛሕትኦም ኣብ ስርቂ ካብ ገዛ ዝዋፈሩ ገበነኛታት ምንቅስቓስ ዋናታት ኣጽኒዖም ሰንኮፍ ኣተሓዛ ንብረት ተዓዚቦምን ጽምዋን ጸልማትን ጉልባብ ገይሮምን እዮም ዝሰርቁ። ብዘይካዚ ካብ ጎረቤቶም ውልዶምን ሰራሕተኛኦምን ስርቂ ዘጋጥሞም ስድራ ቤታት እውን ውሕዳት ኣይኮኑን። ንሎሚ ካብ ጎረቤቱ 4 ግዜ ምስ ሰረቐ መንእሰይ ስርቂ ዘጋጠማ ከሳሲትን መርማሪ ፖሊስን ዘካየድናዮ ዝርርቢና ከነቕርበልኩም ናብቲ መደብ ከብለኩም። ሓምሻይ መደበር ፖሊስ ንስርቂ ካብ ገዛ ዝምልከት ጥርዓን ምስ ቀረበሎም ናብ ቦታ ፍጻመ ገበን ከይዶም ተዓዚቦም። እቲ ፍጻመ ዝተራቐቐን ነቲ ገዛ ጽቡቕ ገይሩ ብዝፈልጦ ሰብ ከም ዝተፈጸመን ድማ ጠርጠሩ። በዚ ከዓ ከም ቀንዲ ተጠርጣሪት ንሰራሕተኛት ገዛ ኣብ ቀይዲ ከም ተኣቱ ገበሩ። ይኹን እምበር ብዘካየድዎ ምፅራይ ነቲ ገበን ከም ዝፈጸመቶ ዘረጋግጽ መርትዖታት ስለ ዘይረኸቡላ ካብ ቀይዲ ከም እትወፅእ ተገብረ። ሙሉእ ጥርጣረ ኣብ ልዕሊ ጎረቤት ግዳይ ዝኾነ ወዲ 22 ዓመት ተምሃራይ ኮሌጅ ዓዲ ቀይሕ ናሆም ቴድሮስ ገይሮም ኣብ ቀይዲ ከም ዝኣቱ ድሕሪ ምግባሮም ከዓ ፈጻሚ ንሱ ኮይኑ ከም ዝጸንሐ እዩ መርማሪቲ መደበር ፖሊስ መሓር ዓንደ ዝገልጽ። هو بعلت 23 ወርሒ 2021 ስርቂ ካብ ገዛ ዝብል ኣብ መደበር መጽያ ወይዘሮ ንግስቲ ምስ ሓበረት ንሕና ካብቲ ቦታ ፍጻመ ከይድና ኣፋጽማ ገበንን ተፍጻመ ገበን መርመራ ጌርና እዚዩ ዝተራቐቐ እዩ ብካሜራ ዝተተኸለ ነይሩ
ንዑ ሲርካ ተማሳል መፍትሕ ጌርካ እዩ ነይሩ ካብኡ ጥርጥራት ሓደ ተምሃራይ ኮሌጅ ዓዲ ቀይሕ ሓንቲ ካልአይቲ እውን እታ ሰራሕተኛ ናታ ስለ ዝኾነት ንክልቲኦም እዮም ኣብ ጠጣሪ እትናዮም እቲ ዓዲ ቀይሕ ዘሎ ብቐጥታ ናብኡ ከይድና ኣምፂናዮ ከርሜ ግን ዘጠርጠረኩም ምክንያት ነዞም ክልተ ሰባት እንታይ እዩ ደብሮ ሰበነ ትበሃል ሰራሕተኛ ናታ ከም ሰራሕተኛ የጋጥሚ እቲ ተምሃራይ ናሆም ተምሃራይ ኮሌጅ ዓዲ ቀይሕ ካልኣይ ዓመት ዝኾነ ግን ጎረቤታ እዩ ወልፍታት እውን ኣለዎ ዝብል ሓበሬታ ምስ መፀና ንክልቲኦም ጠርጢርና ኣብ ትሕቲ ቀይዲ ምእታዊ ነይሩ እታ ሰራሕተኛ ሰበነ ኣትያ እሳ ከምዘይኮነት ግን ቀልጢፍና ተጓይና ኣውፂናያ ማለት እዩ ካብኡ ናብ ዓዲ ቀይሕ ብምኻድ ንጥርጡር ናሆም ቴድሮስ መብራህቱ ኣብ ትሕቲ ቀይዲ እቲናዮ ሕጂ ብትኽክል እሱ 4 ግዜ 5 ግዜ ተደጋጋሚ እዩ ብሰርቃ ነይሩ ብዙሕ ላዕልን ታሕትን ኣይበለን ምክንያቱ እሱ ትምህርቱ ከይተቃርፆ ትምህርቱ ከይሰናኽል ዓሚ ብጉድለ ዲሲፕሊን ተሰናኺሉ ስለ ዝነበረ ሕጂ እውን ካልኣይ ዓመት ንከይስጎግ ኣብኡ ከለይ ብቐጥታ ምስ መፀ በቃ ተጋጌ ሕማቕ መዓልቲ ውዕልየሉ ኩሉ ጭብጥታት ሒዝና ፀኒሕና ምስ ሓተትናዮ ኣብኡ ከለይ ኣሚኑ ብኸመይ ክጥርጠር ክኢሉ ኣብ መስርሕ መርመራ እንታይ ሓቅታት ተረኺቡ ዝተሰርቀ ንብረትን ገንዘብን ከ ክንደይ ይበፅሕ ሕጂ እቲ ጉድለት ናይ ንግስቲ እንታይ ነይሩ 4 ግዜ ተሰሪቃ ከላ እሳ ንፖሊስ ይሓበረት ተሰሪቃ ወርሒ 10 ምን ኢላ ስቕ ኢላ ጀው ኣብ ወርሒ 10 ዝተሰርቀቶ 3 መናጀር 26 ግራም 100 ዩሮ 300 ነቐፋ ተሰሪቃ ኣይሓበረትን እንደገና ምንሻ ኣብ ወርሒ 12 ተመሳሳሊ 3 ኻትም 6 ግራም ሓንቲ ብራስሌት 10 ግራም ተሰሪቃ ኣይሓበረትን ሳልሳይ ግዜ እውን ወርሒ ሓደ እውን ክልተ ናይ እዝኒ 4.4 ግራም ማለት ተሰሪቃ ኣይሓበረትን እንታይ ጌራ ሽዑ ድሕሪዚ ካሜራ 6,000 ሒባ ገዚኣ ኣፃዊዳት ቦታ እሱ እውን ወርሒ 2 ከም ልማዶ ኣትዩ ብድሕሪኡ ነታ ካሜራ ምስ ረኣያ መብራህቲ ኣብሪሃ ንዓ ሴርዋ ኣብ ረሲቨር ዝነበረ ሃርድ ዲስክ ከኣ ኣውፅኡ ብሓይሊ ደርይዎ ዘኽዝን ስእሊ ማለት እዩ ሓምሻይ ግዜ እዩ ሽዑ እውን 600 ነቐፋ ጥራሕ ይረኺቦ እዛ ፈሳሲት ከምዚ ዝበልካዮ 4 ግዜ ሰሪቕዋ ናብ ፖሊስ ዘይምሕባራ ነዚ ተጠርጣሪ ኣተባቢዕዎ ዶ ንኸሰርቕ ትብል እንታይ ክግበር ዘሎ ከምዚ ከጋጥም ከሎ ብርግፅ ኣተባቢዕዎ ኣብቲ መጀመርያ ሓቢራ ትኸውን ዝድሒሩ ዝመፀ እሱ ምስ ተምሃረ ዝድሕረዋይ ዝመፀ ስርቂ እውን ኣይመጋጠመን ንሳ ግን ባዕላ ስጉምቲ ወሲዳ ካሜራ ፃዊዳ ካልእ ክትከታተል ምፍታናስ ዋላ ሓንቲ ክትዕወተሉ ይካለት እሞ ዳታ ምስ በዝሕ ናብ ፖሊስ ምስ ሓበረ ተታሒዙ እሱ ብሓፈሻ ይመሃር እሳ እውን ስርቂ የቋርፅ እቲ ኩሉ ሕብረተሰብ ኣብቲ መጀመርያ ዘጋጠመ ሸለል ክብ የውሓድ ይብዛሕ ሸለል ክብ የለን ደጋግሙ ስለ ዝኽእሉ ንዖም የተባብዖም ኣሎ ካብ 46.4 ግራም ወርቂ ከምኡውን 300 ዩሮ 8,000 ነቐፋ ካሜራ ነው ጠቕላላስ ካብ 101,000 ነቐፋ ይበፅሕ በብእዋኑ ንመን ትጥርጥር ነይራ እንታይ ሓበሬታ ትበኩም ነይራ እሳኳ ሕጂ ዝመወዳእታ ካሜራ ምስ ዓነወ እንድያ መፅያ ካሜራ ምስ ዓነወ እንታይ እሞ ክትብል እያ ከም ጥርጣረ ረቤታት ስለ ዝኾነ ወልፍታት ስለ ዘለዎ ናይ ቅድሚ ሕጂ እውን ኣመል ከም ዝነበሮ ትፈልጥ እያ ብቆልዑ ብንሽቶ ከለኹም ይኣትዋ ከም ዝነበረ እውን ሓቢራትና በቲ ዝሃበትና ሓበሬታ ግን እሱ ኮይኑ ሙሉእ ኣሚንሉ ማለት እዩ ራይ መርማሪ መሓሪ ንህዝቢ እንታይ መልእኽቲ ተሕልፍ ዝኾነ ይዕበይ ንኣስ ስርቂ ምስ ኣጋጠመ ንፖሊስ ሓቢርካ ኣይተባብዕን እዮም እቶም ዝሰርቂ ዘለዉ ተባብዑ ይክእልን እዮም ንሶም እውን ንፖሊስ እናመፁ ሓበሬታ እናሃቡ ነቲ ገበነኛ ከቃልዕዎ ክእሉ እዮም ካልእ ቀንዲ ዝኽብሎ ዝደሊ እዞም ወርቂ እዚ 46.4 ግራም ወርቅስ እንዳ ወርቂ ኸይዱ ንሓደ ኣብኡ ዝሰርሕ ይሸጥሉ ብዘይ ፋክተር ሜላዊ ዝበሃል ሜላዊ የስየፍ ዜግነት ኢትዮጵያዊ እዚ ነዚ ከምዚ ብደይ ፋክተር ብደይ ረሲት ከም ጌርካ ምግዛእ ሰዮም ቀን ዘቃልዕዎም ናብቲ ገበን ዘተባብዕዎም ዘለዉ እሱ ሕጂ ትሕቲ ቀይዲ ኣትዩ ኣሎ ስለዚ መፃእስ ክቁጠቡ ኣለዎም ተጠርጣሪ ናሆም ኣብ ገዛ ግዳይ ካብ ብንእሽቱ ኣታውን ወፃን ምንባሩን ሰንኮፍ ኣተሓዛ ንብረትን ገንዘብን ኣመልካቲት ንኽሰርቕ ከም ዘተባብዖን ይዛረብ ናሆም ቴድሮስ መብራህቱ ይበሃል ዕድመ 22 ኣድራሻይ ከዓ ኣብ ዝባር ጅማ ራይ ናሆም ኣብዚ ሓምሻይ መደበር ጥርዓን ቀሪብ ኢልካ ተቐይድካ ኣለኻ እንታይ ነይሩ ትፍጻሜ ጌጋ እዩ ነይሩ መሳሕታን መዓልቲ ውዒለ ካልኣይ ካስ ኣብ ቀረባ ኣብ ታሕተይ ስለ ዘላ ንብረታ ስለዚ ትእክብ ንዓ መሪፅ እያ ንብረታ ፎቅ እያ ትድርቢ ንብረታ ይትቆፃፀርን እያ ኣብ ዝኾነ ድርቢ እጂ ኣብ በቆላትና ስለ ንፋለጥ ኢኹም ዝብል ዘለኹ ኦም ያ ንሰርካ ዓዲማትና ፅኑዓይ ተዓፅዎ ናይ ማለዲት ንብረታ
ولا مفتاحناي معجو تغبرتلو ساوشت سب زخون يدربيو عرات دربيو كاريدين سات دربيو طاولات دربيو اب زخون يدربيو تتخيل هانسا كمان وقلت مفتاح كمان اب قلن تلتيلات تتخيل اب افن تلتيلات تتخيل بقربات رئيس لزنبركا نسركي تدفافي كمالدي تجنزب كو خري كلني معجو اسوندي ግን ፍሉጥ ይቆም ትገብር ከብናሽና ስለንፈልጣ ወዳ ኻንያርኒ አርከይ ሙሱና ትገዛአቱ ወጽ ስለነበርኩስ ፈልጤ ኩል ነገራት ተሐዛ ስለስፈልጤ ሕራይናሆም ፈለማ ሰሪካ ኣይተፈለጥ ካን ካላይ ወንደጊም ከያሳልሳይ ክሳብራ ባይ በጽሕካሞ ንምንታይ ኸፈልጠኒ ወይ ክርከበ ዘይብልካ بقليل ክትፈልጦ ይትቀልና ጠፋ ንብረት ኢለ አና ሓሲበ ማለት ፍቁር ያ ትድርቢዮ የኤናያ ወላ ቀሚጤ ባዕላ ረሲ አዩ ገለ ክትብል ስለተቀል مقومي تمالاقيسي انتي وعلا توعلو نيركا مساخه بخميشو تقرب نيركا بدحريو نخي تفلت تغورز نبركا نخي تفلت تغبركا ولا حتى ነገር የለም ከም ቀደም ያአቱ ገዛይ ከም ቀደም ይወጥ ገዛይ ከም ያዝቆነ ገዛይ ለወጥኩ ወይ ገዛ ሐድሽ ዋሬም ጽፎ ተገንዘብካ አምስት ሽጋራ አቆም ጠፈኒሩ شح ጊዜ ሰንኮፍ ሆና ተሐዛ ሰዓተ ማህራይሃ መንሰይሃ ሙኻ ጎረቤትካ ስርቂ ክትፈጽም ቁናዕዲዩ ቁና አይኮነን ስርቂ መፈጸም ግን ናይ ሰሕታን መዓልቲ ካብ ትምህርቲ ከም ዝበልኮ ንሓንተ ዓመት ማጻት ነራትኒ ካው ምስ መጻኹ በቃ ትምህርቲ ስለዘየለ በዛ ከተማ ማህራይን ንኽሰርሕካ ዕድል ስለዘይረኸብኩ ናብኩም ነገራት በኸመይ ኸፈልጥካ ታ ካሜራ ኸመይ ጌርካ እስኪ አባ ነገር መስአትኹ تا كاميرا مبلات ولا عريا ስለዚህ ነታ ሃርድ ዲስክ ናታውጽያ አብዙ ሆነ ሬስቶራንት ወይ አብዙ ሆነ ዱካናት ትከል ካሜራ ከማለት ለነበረቴ አጋጣም ተወላ አምስራ هو ሶኬት አጥፌ ፈቴህ ታ ሃርድ ዲስክ ወሲሊያ እጂ አብዚ ቀይዲ همشاي መደብር አለህ በስርቂ አትሪኻለህ እንታይ መልእኽት ተሐልፍ هذا بعبي السرقه حادያት ስለዚህ ዝኾነ ሰብ ንኸይሰርቕ በዛ ሰዓት አይ ይላቦ كمهار كسر كم زلوا مالتي ولا سريقوس موداتو متحزو زي ترف سبيلن سلازي خوي بلان نسرح ونسرح سرحنا مولدا قبار الزفوفوا يجيزي وسخوا قبار الزفوفوا بمعالتي سوتنا አመልካቲት 4 እዋን ክትስራቅ ከላ ንመን ከም እትጥርጥሮ ይሕርብታهم ዝነበረን ካብ ጎረቤታ ኸጋጥማ ከም ዘይተጸበየቶን በተደጋጋሚ ክትስራቅ ከላ ንፖሊስ ዘይምሕባረኻ ትጋገም እንባራን ብምጥቃስ ፖሊስ ብልዑል ጻዕርን ጥበብን ፈጻሚ ገበን ምርካቦም ሓጎሳን ምስጋናን ትገልጽ أنا بتعمي صبوق تسمعني أب حمشاي مدبر بوليس تجبر اللي متحبر مبل سلستر بعد جيزة تسرقوا بعلم لعلن تحتني لهم مركبهم بوليس زجبروا اللي متحبر بتعمي يمسكن انتي تتسجن يرو سونكوف دي اختامت ينير كنبرتكي أنا جزاء بمفتاح عتقي مدكسي عتقي كخير كله نسرحي تمليسة من شتو تمليسة نتأكل كأتو كله جنزب قديلني حد نجارات قديلني يركب دك نجارات قديلني يركب ما أنا ها وين قالي الإله تتخون وين سرحتني الإله تتخون إلى بسنا سرعات كي تزاربكو كي توقعكو وإسكي فتن كمرامر من يزل على زله نابلكون حسب كله مترشتا زخون حساب غير اسكي مرئي خبر موني كبت قدادي من سرحتني دي نقالي دي قال اذا اتون سبسله زي بلي كرئي لمرئي غير تتخاطر كاميرا مرئي غير تتخاطرلكو اتا كاميرا تسيرا مسرخبكوا امبار كبوليس تحبر لني لي از ترخيب زلو فصام سرك خون تصبيو نيركدو اي تصبخون غوربيتي انديو اني تسرقني له احسبكم نيره حسابي اتخون انتي دا سرحتني مفتح سلس غديفادو كوبي غيرادو تخفتنلا بدحري الين نسرحتني نغالين دا ترتيرمبر نغوربيتي سني داغماي كدغموني الى احسبكم تبحري موداتا انتي تبلي موداتا نحمشاي مدبر بوليس بتعمي يمسجن نعي كاب شجر كاب ጭንቀት ዘውጹኒ ህዝብ ኸንታይ ትብሊ ከምዝናት ተመሳሳለ ፍጻመ ናይ ስርቂ ኸይጋጥሞ ንብረቱ በኸመይ ክሕዛሎ ፖሊስ መንጋር ሎሚ ጽባሕ ይኽብል ኣነ ዘንጋዕክዎ መጀመርታ ምስተረኸብካ
ولا يرخم نبوليس منكر ንፈጸምቲ ስርቂ ቀንዲ ኣተባባዕቲ እቶም ንብረት ስርቂ ዝዕድጉን ዝሓብኡን ሰባት እዮም ንናሆም ብዘይሕጋዊ መረጋገፂ ወረቐት ኣዋርቕ ብሕሱር ዋጋ ማለት ብሕሳብ 470 ናቕፋ ንግራም ዝዕድገሉ ዝነበረ ሜላዊ ዮሴፍ ብገበናዊ ተግባራቱ ኣብ ትሕቲ ቀይዲ ይርከብ ቅድሚ ሕጂ እውን ተመሳሳሊ ገበን ፈጺሙ ምንባሩ ይፍለጥ ስለምንታዩ ብሕጊ ዝሕትቶ ምዃኑ እናፈለጠ ብተደጋጋሚ ገበናት ክፍጽም ዝረአ ونعي مجمرتها بوتا سرحي اللي متيني بوتا سرحي مس متاني فاكتور حتيتيو نعركيس سبيتيا ابرا خبيد واصل زلو كتحاول برخم زل كايدي نعيا بجيجا وعيدني تزغبا حطوتات حتيتي انا مالتي بقى ازيا نعيا بجيجاتي انا مالتي كندي شي تلكا تاع غازي كالو مجمرتها بناجر امزي لي من حريت فاكتور حيت كاين تايليو نعن يزلك متصخلو من حريا كاتي محنت يزلي مزي مالتي مسخ براسليت يزلي مزي بزعمي اميني انا بوتا سرحي لازمزاني سباتي مالاليمني كومي سبايت يصبحون انا هم غايف فلطني سلازي فاكتور زي بلوس زي مزاي زحشه مالتي لك اعتزارارون تكايدو انكري يخلو خانه ماكينه مت تكايدو مس زنبرو مسايقررسي نابكم عينه قمقم اي قموت كون انا نسب مالتي باربعه سبعه نشط اللي ديرو مجمرتا زنزب لك بناجر حيز اللي متي بدهرينا اذن هيزو متي دهري خاتم متي مالتي ስለዚህ 470 ዋጋው ይኮነና 1 ግራም መስለኒ አዚዩ ስር ዋጋይ ስለዚህ አውን ክትርጥሮን ይርካሙ አይጠርጠርካን وانا نتسبار رخبني لي اندي نتسبتي سديد كازو سبار رخبني مسوق تزارر بيلي انا ስለዚህ نعي امن ادراشات اللي خوني عرفت يالوني كنفارر من خلينا يلو يميننا نعي نزا اميني انا نز ነገር زاتي مالتي ሕጂ ክግበዝ ዝግበኦ ኣነ ፋክተር ዘለዎ ሰብ ፋክተር እውን እቲ ፋክተር ዘሎ ሽም ጌርካ ምስ ታሲሩ ክትፈራርም ከም ዘለካ ማለት ነው ዝኾነ ንብረት ሒዙ ዝመጽእ ክትቅበሎ ከም ዘይብልካ ታሲራን ፋክተሩን ኣረጋጊጽካ ክትገዝእ ከም ዘለካ ኣነ ምሕፀን ማለት እዩ ኣብ መወዳእታ ሰባት ንብረቶምን ገንዘቦምን ኣብ ውሕስ ቦታ ከቐምጡ ስርቂ ኣብ ዘጋጥሞም እዋን ድማ ብቕልጡፍ ንፖሊስ ክሕብሩ በዛ ኣጋጣሚ እናሰኻኽርና መደብና ንዛዝም ሰላም كبران تخاتتنا أمرباتنا كساتفو ويون رئيتهم زلوكم بقصر تليفون 11 ويبوستا ساوتون 11 كتلو قلناكم تدخلون نحبر
ኣብ ምድላውን ምቕራብን ምሳኹም ፀናሕና ካፒተን ብርሃን ዘካርያስ ተመስገንትኩ ኤርምያስ ኣስፋ ተስፊት ገብረ ሚካኤል እሻይ ተመርሶ ሙሴ ኪዳኔ ኣቢል ኣብርሃምን ዓወት ዓመር ብምዃን ኢና ክሳብ ዝመፅእ ሰሙን ብኻልኦት ዝተራኸብ ሰላም ቅነ